ተዓዘብቲ፣ ኣብ ከተማ ከረን ኢና ዘለና። ብኣጋጣሚ 40 ዓመት፣ መበል 40 ዓመት ምምስራት ሃማደኤ ክንዝቲ፣ ኣባላት ሃማደኤ ባዕላተን ብዝገበራልና ዕድመ፣ እታ ኩሉ ግዜ ትከታተልዋ መደብ ሳይዳ ኣብ ከተማ ከረን ምስ ደቂ ኣንስትዮን ደቂ ተባዕትዮን ሃማደኤ ኢና ዘለና። ዮሃና ነታ ሽግ ናጽነትን ትምህርቲ ማዕርነትን ዘድመቐት ኤርትራዊት ጓል ኣንስተይቲ ብዝብል ዓብዪ ጭርሖ እዩ ተበጊሱ ዘሎ። በዚ ኣጋጣሚ ርሑስ ቅንያት ጽምብል 40 ዓመት ሃማደኤ ትብል መደብ ሳይዳ፣ ነዞም ዕዱማት ኣጋይሽን ነዘን ኣብ ቅድሚት ንዘተ ተዳልየን ዘለዋ ኸኣ የቐንየለይ፣ እንቋዕ ደሓን መጻኹም እብል። ሕራይ፣ ወይዘሮ ምሕረት ልጃም፣ ወይዘሮ ዝፋን ተስፋይ ይበሃላ። ኣብዚ ምሳይ ተዳልየን ዘለዋ፣ ምስዚ ውዳቤ ሃማደኤ ከመይ ተበጊሱ? ቅድሚ እቲ ካልእ ሕቶታት፣ ኣበጋግሳ ሃማደኤ ካብ ፍልም ክንሪኦ። እስከ ምሕረት ብኣኺ ዶ ክንጅምር? ሕራይ፣ የቐንየለይ። ብቐዳምነት ነዚ ዕድመ እዚ ኣኽቢርኪ መጺእኪ፣ እቲ ህልው ኩነታት ናይ ደቂ ኣንስትዮ ካብ መጀመርታ ክሳብ ሕጂ ዘሎናዮ ኩነታት ንምፍላጥ ተዓዲምክም ምምጻእኺ ብሽም ኩለን ተሳተፍቲ የመስግን። የቐንየልና። ካሊእ ከምቲ ዝበልክዮ ናይ ደቂ ኣንስትዮ ውዳበ ሓደ ብዓቢኡ መንግስቲ ኤርትራ ህዝባዊ ግንባር ብዘይ ደቂ ኣንስትዮ ዓወት የለን ብማለት ተረዲእዎ ኣብቲ መስመር ቃልሲ ሓደ ኢድ በይኑ ኣየጣቕዕን እዩ ብምባል መሰል ደቂ ኣንስትዮ ንምርግጋጽ ዝገበሮ ተበግሶን ቆራጽነትን ርዱእ ኮይኑ፣ ዝኾነት ጓል ኣንስተይቲ ኣብቲ ባይታ ንእሽተይ ትኹን ዓባይ ኣበርክቶኣ ፈጺማ እያ። ብዘይ ደቂ ኣንስትዮ ተሳትፎ ዓወት የለን ብምባል ከኣ ክሳብ ሕጂ ደቂ ኣንስትዮ ብረታዊ ቃልሲ ወላ ኣይኹን እምበር ኣብ ኩሉ ንጥፈታት ናይዚ ሃገር ብዘይ ኣደ፣ ብዘይ ጓል ኣንስተይቲ ክዕወት ስለ ዘይከኣል ክሳብ ሕጂ ኣብ ጎኑ ደቂ ተባዕትዮን ኣብ ጎኒ መንግስትናን ንሰርሕ ንቃለስ። ኣብ ቁጠባዊ እንተኣቶና፣ ኣብ ፖለቲካዊ እንተኣቶና፣ ኣብ ወተሃደራዊ እንተኣቶና ድሕር ኢልና የለናን ክሳብ ሕጂ። ምዕባሌና ከኣ ድሩት ኣይኮነን፣ ይቕጽል እዩ ዘሎ። ወዲእና ክንብል ኣይንኽእልን ኢና፣ ጀሚርና እውን ኣይንብልን ኢና። ኣብ ጽቡቕ ሃዋሁ ከም ዘለና መርኣያና ኣብ መንእሰያትና ኣሎ። ሕራይ፣ ወይዘሮ ዝፋን ትምልእሉ ኣለኪ ድዩ እዚ? ከም ተወሳኺ ክምልኣሉ ዝኽእል፣ ኣብቲ ኣበጋግሳ ናይ ሃማደኤ እንዲኺ ትሓቲ ዘለኺ፣ ኣበጋግስኡ ናይ ብሓቂ ክንብገስ ከለኻ ስጋዕ ከምዚ ደረጃ ክበጽሓ ኢልካ እኳ ኣይሕሰብን ነይሩ። ምኽንያቱ እቲ ቃልሲ በቲ ዝግበር ዝነበሩ ዓበይቲ ካድራት ይኹን ሓለፍቲ ይኹን ኣዝዩ ጽንኩር እዩ። ንኣብነት ኣነ መብዛሕትኡ ዝተቓለስኩሉ ጎቦ ሳሕል እዩ። ማለት እዚ ከባቢ ኣፍዓበት መንሳዕ እዩ። ኣብ ጎቦታት እየን ዝነብራ ስድራ ቤትና፣ እተን ህዝብና። ሕጂ ንዕአን ንኽንረክብ ዋላ ክልተ ሰበይቲ ተሃሉ ፈፈው እንዳበልና ጎቦ ኢና ንወጽእ ነይርና። ኣይንህከን። ነዚአን ምስ ረኸብናየን ከኣኒ መዓልትን ግዜን ኣሲርና ከኣ ክንመጸን ምዃንና የዕሊልና ንምለስ። ቡና፣ ሽኮርና ገዚኦም ህቡና ሓለፍትና ሒዝና ከኣ ንሰቲ፣ ምስአን ነዕልል፣ ንጻወት፣ ንለማመድ። ሽዑ ነቲ መትከል ናይ ህዝባዊ ግንባር ነቲ ተራ ጓል ኣንስተይቲ ኣብቲ ውድብ ንገልጸለን። ኣብ መጀመርያ ከይፈለጣ ከላ ብዙሕ ብድሆታት እዩ ዘጋጥመካ። ምስ ፈለጣ ግን ህይወት እየን ዝዘርኣልካ ማለት እዩ። ስለዚ በብሓደ ንሕንትኖም ምናልባሽ ከይቅድም ኣነ፣ ብኸምዚ እዩ ተበጊሱ። ብሓደ ብኽልተ ኣብታ ባታት እንዳወጻእካ፣ እግርኻ እንዳሰሓብካ፣ ረሃጽካ እንዳነጸግካ እዩ እቲ መደብ መፂኡ ማለት እዩ። ሕራይ፣ እንታይ ብድሆታት ዝሰግር ነይሩ ነዚ ቃልሲ እዚ ንምዕዋት? 40 ዓመታት ቃልሲ ደቂ ኣንስትዮ እንዲና ንዝክር ዘለና። ነዊሕ ዓመታት እዩ ሓሊፉ፣ ግን ብዝከኣል መጠን ክዝከር ኣለዎ፣ ክጥቀስ ኣለዎ ዝበሃል ዝሰገሮ ብድሆታት። እወ፣ መጀመርያ ምፅእ ኢልካ ንሰብ ክትቀርቦ ኣይከኣልን እዩ። ማለትሲ ክትለማመድ ኣለካ። ሕጂ ንስኻ ትኸይድ፣ መዓልክን ሓደርክን ኢልካ ተላሊኻ ትምለስ። ንፅባሒቲ ከዓ ትኸይድ፣ ገለ ካብቲ ፅሑፋት ናይ ህዝባዊ ግንባር ከም በዓል ብሉትን ገለ ሳግም ዝብልዎ ዝነበረ መፅሓፍቲ ወላ ናይ ሓፈሻዊ ፖለቲካ ትምህርቲ ሒዝካ ከም ዕላል፣ መፅሓፍ ሒዝካ ከተንብብ ዘይኮንካስ ከም ዕላል እናገበርካ ህዝባዊ ሰራዊት እንታይ እዩ፣ እንታይ ይገብር ኣሎ፣ ህዝባዊ ግንባር እንታይ እያ፣ ንምንታይ ከ ትጋደል ኣላ፣ ተራ ደቂ ኣንስትዮ እንታይ እዩ፣ ንምንታይ ኢና ክንጋደል ዘለና ንብለን እሞ ንገልፀለን። ቅኒ ኢልና ከዓ መራሒት መስርዕ በላ ሃባና ንብለን። ነተን ከባቢ እክብ ኣቢልና። እዛ እዋን እዚኣ መራሒት መስርዕ ክትብልየን ከለኺ ጓለንን ሰይቲ ወደንን ከየውፅኣ ኣረጊት ሰበይቲ ብዙሕ ዘይትርኢ ኣነ ኣለኹ መራሒት መስርዕ ትብለኪ። ግልፅ ኣቢልኪ ምስ ነገርኪ ከዓ ልበይ ጨጓራ ገይሩ እዩ፣ ጨጓር እዩ፣ ጨጓር እዩ ልበይ፣ ፈፂሙ ይርዳእኪ ኣለኹን ብላኺ። ሕራይ ደሓን፣ ሕጂ ተረዳእክኒ፣ ፅባሕ ክትርድእኒ ኢኺ ኢልና ዝኹሉ ጎቦ ወፂና ከይሓረቕና ከይኣበልና ንምለስ። ንፅብሒቲ ከዓ ቡንን ሽኮርን ሒዝና ከይድና ቡን ኣፍላሕልና ንሰቲ ንፃወት፣ ኣዚና ደቀን ንኸውን። ባዕለን ይፅውዓልካ ሽዑ። ሓንቲ ሰበይቲ ሽዑ ኣውፅኣልና ንብል። መራሒት መስርዕ ምስ ወፀት ሕጂ እታ ሰበይቲ ድሓር መዓልቲ ኣብኣ ጥራሕ ኢና ንኸይድ። ከምዚ ግበሪ፣ እዚ ፀውዒ፣ እዚ ንብላ። እሳ እውን እንዳለመደቶ እቲ ንጥፈታት ትኸይድ። ሕጂ እቲ ከም ብድሆ ትገልፅዮ ኣብቲ መጀመርያ ናይ ምውዳብ ኣሕሊፈን ክህባ ኣይደልያን እየን ንንኣሽቱ ደቀን። ባዕለን እተን ዓበይቲ ዝሰምዓ ደይብለን፣ ብኣካል ዝደኸማ፣ ባዕለን ክርድኦ ዘይክእላ፣ ንሕና እንተውፂእናየን ነዘን ደቅና ኣብ ካልእ መደባት ክወስዳልና እየን፣ ከጋድልአን እየን፣ ከውፅኣልና እየን እንዳበላ ስለ ዝሓስባ ኣይባኽን እየን። እዚ ንስኺ ከም ብድሆ ተጠቒምኪ ከመይ ጌርካ ኣብ ረብሓኺ ክትውዕሊ ናትኪ መደብን ቃልስን ትገብሪ። ድሕሪኡ ምስ ተወደባ፣ ምስ ተማህራ፣ ንስኺ እውን ደሎ ንጥፈታት እናገለጽክልን ኣብ ዝኸድኪ እናተረድአን ኣብ ዝኸዳ፣ ንሕና ንዕአን ከም ዝወጻእና፣ ንሕና ናተን ምዃንና፣ ንሰን ናህና ምዃነን ምስ ፈለጣ፣ ባዕለን ከማን ኣንስቲ ኣውጽኣልካ እየን፣ ባዕለን ከማን ጽውዓኻ እየን። ጀማሂር መጺአን ንዕነ ተኣከባ እንዳበላ ከማን ይሕግዛኻ እየን። ስጋዕ ድወጻ እዩ እቲ ሽግር፣ ስጋዕ ድወጻ ኸዓ መከራ ትርኢ ማለት እዩ። ኣብቲ ሽዑ ዝነበረ እዋን ዋላ ብተጋደልትና እተን ኣዴታት ኣዝየን ለዋሃት እንድየን። እዋይ ከመይ ጌርክም ሕጂ ምስ ደቂ ተባዕትዮ ትጋደላ ኣለኽን? እዚ ዘይቲ እንድሕር ጠስሚ ልኻይ እንድሕር ደይለክንኦ ኣብዚ መንበስበስታኽን ዓይንኽን ክዓውር እዩ ዝብል ግምት ስለ ዘለወን ልኻይ ይህባኻ። ሕጂ ኣይትኣብየኒ ኢኺ፣ ትጭኖ ትጸብቕ ትጥፋእ ሕራይ ኢልኪ ኢኺ ትልፈጢ። ኣብ ገዛ ምስ ከድኪ ኸዓ በቶም ደቂ ተባዕትዮ ብጸትና ኸዓ ክትልከያ ኢኽን ከይድክን ንብሎን። ስለምንታይ ትልከያ? ስለምንታይ ሕራይ ትብልኦም እብልና። ንሕና ኸዓ መስርሕ እዩ፣ ምውዳብ እዩ። ደሊና ኣይኮናን፣ ከይድና እውን ንሕጸቦ ኢና። ግን ንሕና ክለምዳና፣ ንሕና ክንለምደን ከዓ በዚ ቃልሲ ከዓ ብዙሕ ሓሊፉ ማለት እዩ። ህዝቢ ክትውድብ ንህዝቢ ክትመስል ስለ ዘለካ። እወ፣ ህዝቢ ክትውድብ ንህዝቢ ክትመስል ኣለካ። ኩሉ ድበለኻ ትኸውን፣ ድበለኻ እሞ ደሓን ኢኽን ልኻይ ዝተረኽባ ነይርክን? እዋ፣ ኣብቲ ደለዎ ኣዳ ንረክብ። ኣብቲ ደለዎ ትረኽቢ። ሕቑፈ ናይ ኣዴኺ፣ ከምታ ናይ ኣዴኺ ኣይትሕቆፈኪ እምበር፣ ብመጠኑ ሕቑፈ ናይ ኣዴኺ ትረኽቢ ኢኺ። ከምቲ ስታይ፣ ኣብ ምንታይ ኢኺ ትበኣሲ? ንዒ ኣኼባ ኣሎ። ኣብዛ ጥቓ ገዛኺ እንተልክየን፣ ንምንታይ ከምኣ ትብላ ብላኺ? እዚ ምስ ፈለጣ ግን፣ እዚ ምስ ተረድኣ፣ እዚ ውድብ እዚ ንዕአን ዓንዲ ሕቖአን ምዃኑ ምስ ፈለጣ፣ ሰብ ዓንዲ ሕቖኡ ክህረም ስለ ዘይደልያ፣ ህይወተን እየን ድኸፍላ። ከም ኣብነት፣ ሕልፍ ምስ በልና ኣብዚ በዓል ህዝባዊ ስልጣናት ክትከል ከሎ፣ እዚ ሽማግለ ብድሆ፣ ኣብኡ ክሳተፋ ብክንደይ ቃልሲ ምስ ኣእተኻየን፣ ንኣብነትሲ ኣብ መንሳዕ በሻሕቅን ሓስበላ እኳ ወስኸለይ ይኸውን እዩ፣ ስለ ዝነበረ ንሕና ኣብ ታሕቲ ኮይንና ብድሆ ኣኼባ ሽማግለ ብድሆ እንዳገበርና ወደ ገባ መፅዮምና። ንሕና ኣይረኣናዮም። ምስ ወደብና፣ ሕጂ እታ ሰበይቲ እንታይ ትብል? ወዕስማን፣ ወዕስማን፣ ንዓጣል ሓሽል ኣትየት ዲቡ፣ ሂበላ፣ ሂበላ ትብል። ሓሽል ማለት ወኻርያ እዩ። ዕስማን፣ ዕስማን፣ እተን ኣጣልሲ ወኻርያ ኣትይወን እዩ፣ ሂበለን ትብል ኣላ። ንሕና ተረዲእና፣ እንታይ ትብል ኣላ? ምስ በልና፣ ከምስላ፣ በሉ በዚ ንውፃእ። ምስ በልና፣ መዓት ሰራዊት መፅዮም ብኸምዚ ተውፅኣና። ነብሰን ይውፍያልና ነይረን እየን። ስጋዕ ኣብዚኣ ደላ ሽግር ግን፣ ዋላ ምስ በዓል ቤተን፣ ምስ ደቀን፣ ንምንታይ ኣብ ኣኼባ ትወፃ? ንምንታይ ትኸዳ ደድሕሪ ጀማሂር? እንዳተባህለ ስለ ፀጥታትን ስትረስን ስለ ዝገብሩለን፣ ነዚኣ ከተስግርየን ጥራሕ ኣለኪ ማለት እዩ። ሕራይ፣ በሊ ናብ ምሕረት ዶ ክንምለስ? ሕራይ ምሕረት፣ ነዚ ዕንቅፋታት እዚ፣ ነዚ ብድሆታት እዚ ንምስጋር፣ ደቂ ኣንስትዮ ኣበርክቶአን መታን ክዓዝዝ፣ እንታይ ሜላ ጥቀም ነይሩ፣ እቲ ቃልሲ ወይ ሃማደአ? ሕራይ፣ ዝያዳ ሕጂ ኣነ ኣብቲ ናይ ባዶ ሽዱሽተ ጠቒሰ እየ ክዛረብ። እዚ ሓፈሻዊ ንኹለን ደቂ ኣንስትዮ ስለ ዝኾነ ጠቒሳቶ ኣላ። ኣብ ውሽጢ ከተማ መስመር ጸላኢ ኮይንካ፣ ኣብ መንጎ ሰለስተ ሓይሊ ማለት እዩ፣ ህዝባዊ ግንባር፣ ተጋድሎ ሓርነት፣ ደርጊ ነይሩ ማለት እዩ። ኣብ መንጎ እዚ ኣብዚ ኣለዋ መሊአን ዳርጋ 60ን ገለን ኣዴታት እየን፣ ኦርኒከን እውን ምሳይ ኣሎ፣ ብኮድ እዩ ዝጽዋዕ። ውዳበ ነይሩ። ተወዲብካ፣ ወደብትና እውን ኣብዚ ኣለዉ። ተወዲብካ ከኣ ትውድብ። እቲ ውዳበ ሕጂ ኣብቲ ኣንፈቱ እዩ ሰብ ትርእዮ። ስቕ ኢልካ ኣይኮንካን ትውድቦ ወይ ትውድበካ። እዚ ንኽንሰግር ግን ሓድሽ ኣይኮነን። ሕጂ ክንገልጾ ኩሉ ሰብ ኣብዚ ዘሎ ደርከቦ እዩ። ምናልባሽ እዞም ደቅና ንኣሽቱ ብዕላል ዝሰምዕዎ እምበር ዘይተተንከፈ ብጸላኢ የለን። እንተወሓደ ሰለስተ መግዛእቲ ርኪብና ኣለና። ስለዚ ኤርትራዊት ኣደ ኣብ ምውዳብ ኣብ ከተማ ከምዚ ሕጂ ብደገ ከባቢታት ዝጥቀስ ዝጸንሐ ሓራን ሓውሲ ሓራን ካብኡ ዝኸፍአ፣ ካብኡ ዝኸበደ እዩ። ለይቲ ክትከይድ ቀኝ ኣሎ፣ ለይቲ ክትረኽባ። ቀትሪ ክልተ ግዜ እንድሕር ተመላሊስካያ ኸኣ ጥርጣረ ኣሎ። እዚ ሜላታት ሕጂ ኣብ ሹቕ እንዳ ጠሓኒት ኣምሲልካ፣ በዚ ሕጂ ዕዳጋ ሰኑይ ገለ ኢሎም ጸዊዖሞ ዘለዉ ርባ ኣብኡ ናይ ጥሽ ገለ ትገዝእ መሲልካ፣ ብዙሕ ሕልኽላኻት እዩ ዘለዎ ክሳብ ትውድብ ወይ ክሳብ ትውደብ። ምስ ተወደብካ ግን ሰስራሕካ ስለ ትፈልጥ፣ ከም ቤተ ክርስቲያን ኣምሲልካ፣ መርዓ ኣምሲልካ፣ ካልእ ኣምሲልካ ጸብጸባትካ ተጻፍፍ። እቲ ዝነበረ ኣዐዊትና ኣኽሲርና እውን ከይከሰርካ ካይትዕወት ኢኻ። ክንደይ ብጾት ተሰዊኣን ኣልና እየን ንኣና። ሓፋሽ ውድባት ዝነበራ። ኣነ እውን ካብ ክንደይ ንስክላ እየ ወፅየ። ባሻ ይፈልጥ፣ ጓል ሽጉጥ እውን ኣላ ኣብዚ። እቲ ዕድል ዝገበርክዎ እንተ ድስዋእ ነይረ፣ ምረገምክያ ዶ ንጓል ሕራይ። ሽጉጥ ኢለ እያ ነበር። ሓፈሻዊ እንዲ ዝኾን ዘሎ፣ ክንደይ መስዋእቲ ተኸፊሉ ኣብ ምውዳብ እንከለዋ። ተወዲበን፣ ተወዲበን። ሓፈሽኡ ክንርኢ ከለና ኣብ ኩሉ መዳያት ቃልሲ መስዋእቲ ተኸፊሉ እዩ። እወ። ኣብ ደቂ ኣንስትዮ። እወ። እቲ ካልእ፣ ቃልሲ ደቂ ኣንስትዮ እንተ ደኣ ወዲብናያ ከረን ዘይንምለሰሉ ምኽንያት የለን። ሕጂ ግን ብኣጋጣሚ 40 ዓመት ውዳቤ ደቂ ኣንስትዮ ክንዛረብ ተኾይንና፣ ኣብ ምውዳብ ከለኽን ዝሰገርክዮ እስኺ ክንደይ ጸገም ሰጊረ ብድብድቡ ካብ ዝኾን ዝርዝር ኣብልዮ። እተን ተሰዋእ እውን ኣስማተን ኣበይ ቦታ ተሰዊአን ክጥቀሳ ከዓ ጽቡቕ እወ፣ መስለኒ። ሕጂ ሓንቲ ለተብርሃን ትበሃል ኣብዚ ከተማ ከረን እያ ተሰዊኣ። ንሳ እውን ንመስርሕ ዝተኣዘዘቶ ክትፍጽም ኣቐዲማ እታ ኣንቲ ጂራታ ተሰዊኣ ማለት እዩ። ካልኣይቲ እውን ህይወት ከምኡ። ሳልሰይቲ እውን ከምኣ ነይራ፣ ምስኣ ምስ ህይወት ትሰርሕ ዝነበረት ጉጅለ፣ ህይወት ምስ ተሰውአት ወፂኣ፣ ምሕረት ትበሃል ተጋዲላ፣ ንሳ እውን ኣብዛ ናይ ቁንዕ ተሰዊኣ። ህይወት ዕቑበ ማርያም ዶ? እዎ፣ ህይወት ዕቑበ ማርያም። ስለዚ እቲ መስዋእቲ ናይዚኤን እዩ። ከይደን ዝተሰውኣ እውን መሊአን እየን። ግን እቲ ቀንዲ ገና ኣብ መስርሕ ከለዋ፣ እንዳሰርሓ ከለዋ ዝተሰውኣና እዚአን እየን። ተኣሲራ እውን ለተንኬል ሽማ ጓል ባምቢያ ተሰዊኣ፣ ቀቲሎማ። ኣብ ሓስሓስ ተኣሲራ ነይራ። ድሕሪ ክንደይ ሓንቲ ይረኣኹን ሓንቲ ይሰማዕኩን ስለ ዝበለት፣ እቲ ዝፈልጥ ስለ ዝነበረ ግን ንኡ ከየውፃእኪ እንዳተባህለት እንዳተቐጥቀጠት ህይወታ ኣወፍያ ማለት እዩ። ሓንቲ ከየውፀት፣ መስመራ የውፀት፣ ሓፋሽ ውድባት የውፀት፣ ኣይነገረትን፣ ተሰዊኣ። ኣነ እውን ንስክላ እየ ወፅየ፣ ኣብ ኢድኪ ክሳብ ዝርከብ እንዳተባሃልኩ ጸኒሐ። ንኣይ ዝብል ናይዚኦም ኩለን ደቂ ኣንስትዮ ካልኣይ ጉባኤ ክሳተፍ ወፅየ። እታ ተመዲባ ዝነበረት ስለ ዘይጠዓማ ዘይረስዓት ጓል ሽጉጥ ጸዊዓትኒ እምቢ ይበልኩን ወፅየ። ክሳብ ሕጂ ኸ እዛረበሉ ኣለኹ። ድሕረይ ግን ክንደይ ዕግርግር ነይሩ፣ ከተማ ዝነበረ ሰብ ይፈልጥ እዩ። ስእለይ ዝኾነ ኣብ መንደፈራ ዶ ገለ ዶ ገለ ዶ ጠቂዖም ብኡ ክትኣቱ ክንሕዛ ዶ ገለ ዶ ከይትሽኳዕ ተባሂሉ ብዙሕ ተሰሪሑ። ስለዚ ናይ ኣዴታት ቃልሲ ዘርዚርካ ኣይትውድኦን ኢኻ። እንታይ ኒሕ እዩ፣ እንታይ ሓቡነት እዩ ክትገልጾስ የሸግረካ ኣብቲ እዋን እቲ። ኣብ ቃልሲ ምስ ወጻእካ ግን ወላ ሓንቲ ይርዳእካን እዩ። ኣነ ተን ሸውዓተ ሸሞንተ ኣብ መስመር ጸላኢ ከለኹ ዝሰራሕክዎ ይኸብደኒ። ካብ 9 ዓመት ሜዳ ተጋዲለ ዝመጻእክዎ ናይ ሓቂ ክሓስቦ ከለኹ የጨንቐኒ። ኣነ ጥራሕ እውን ኣይኮንኩን፣ ሰለስተ ኢና ካብ ገዛ። ኣነ፣ ኣደይ፣ ሓፍተይ። ምሕረት ለተፀን ፍቓድ ማለት ኢና ኣብ ሓደ ገዛ። ሕጂ እንታይ እዩ እቲ፣ ንኣና ዝደልዩና ዝነበሩ እውን ገሊኦም ኣለዉ፣ ገሊኦም የለውን። ምሕረት ባዕሉ መንግስቲ ስለ ዝበለ ግን ምሕረት ሃቦ መንግስትና። ሰብ ዝቐተለን ሰብ ዘእሰረን ናጻ ኢልዎ እዩ። ንሱ እውን ዘዕወተና፣ ንጸላኢ እውን ማሪኽካ ትፍንዎ ነርካ ማለት እዩ። እምበር ከቢድ እዩ፣ ከቢድ። ብምስጢር እዩ። እቲ ምስጢር ከዓ ብኮድ እዩ። ዋላ ሒዞምኻ ዋላ ሓንቲ ነገር፣ ኣነን ጓል ሽጉጥን እውን ኣብ መንጎ ቁንዕን መንጎ ደረቑን ሒዞምና እዮም ኮለኛ። ነይሩ ጸብጻብ ዝኸይድ ኣብ ማእከላይ ምብራቕ ንብሎ ኣብ በዓል ሓንኪሽ ኣድጊ ጽዕና መጽሔት በሊ ካሊእ በሊ በዓል ኣድጊ ሓሊፉ ጠጠው ኣቢሎሞ ጸኒሖም። ኣቦይ ሚካኤል ቁንዕ በጃኹም ኣድጊ ኸይድኒ ኢልዎም። ሂድ ሂድ ኢልዎም ብኻእሶም። ንሱ ፈንይዎ ስቕ ኢሉ ከይድኒ ክብል። ብኸምዚ እውን ሓሊፍና። ሰለስተ ግዜ፣ ኣርባዕተ ግዜ። ምስ ባሻይ እውን ኣብ ገረብ ተሰቒሎም ክንሓልፍ ክሕዙና ሰብ ነጊርና፣ ከምዛ ትብላ ጸንሐት ብኮድ ድሕሪት ተመሊስና እውን ወፂእና። ስለዚ ንሕና ኣይኮንናን ተጋዲልና ንምባል እዩ። እንታይ ደኣ ህዝቢ፣ ህዝቢ ስለ ዝሓቆፈና፣ ህዝቢ ስለ ዝሓዘና፣ ከምቲ ብዘይ ደቂ ኣንስትዮ ዓወት የለን ዝበለ ህዝባዊ ግንባር፣ ብዘይ ህዝቢ ኸ ተጋዳላይ ክዕወት ስለ ዘይክእል፣ እቲ ጭቆና፣ እቲ መዝመዛ ንኹሉ ስለ ዝለከሞ፣ ህዝቢ ኤርትራ ብምልኡ፣ ብፍላይ እዚ ከባቢ እዚ ባምቢ እያ። ባምብስ መእተዊትና እያ ነይራ። ከይጠቐስክዎ ከይሓልፍ፣ ስዉእ ብጻይና መብራህቱ ሓላፊና ምስ ክልተ ጦር ተመሲሑ ንግደት። ነቲ ህዝቢ ንኽእምን ምስ ጦር ተመሲሑ። እቲ ህዝቢ ዝጻወት፣ እቲ መንእሰይ ዝጻወት ንኡ ዝፈልጦ ቀጥቀጥ መጺእዎ። ሕጂ ንምንታይ እዚ እንተ ደይ ነጊርኩም ተጋዳላይ ድብል ኣብዚ ጽሑፍ የለን። እዚ ዓይነት ድሓር እውን ብኸምኡታት ተነጊሩ እዩ። ስለዚ እዚ ከባቢ እዚ ናይ ብሓቂ ቁንዕ ወስበን ስሪኽ ባምቢ ክሳብ ኣጀርበብ፣ ኣጀርበብ ሕጂ ርሑቕ እዩ። ማዓስከርና ኣብኡ ነይሩ። ባዶ ሽዱሽተ ኣብኡ ጀማሂር ትሕቴና። ስለዚ እንታይ ንማለት እዩ? እዚ ኢልና ጸዊዕና ክንውድኦ ኣይክእልን እዩ። በዓል ኬርባ ክንጠቕሰን ኣለና። ኣደይ፣ ጥምቀቱ ወረቐት ሒዛ ክትኣቱ ረኺቦማ። ኮድ እዩ። ኣይፈልጥን እየ ኣነ ከምዚ ናትኩም ዝዓጠቑ፣ ዋላ ኣብቲ ከተማ ምስ ኣተኺ ደርብዮ ኢሎምን ኣነ መን ክብሎ ፈሪሄ ወሲደ። መን ንሕና እንተቐተልናኪ ኸ? ቀተሉኒ። እንታይ ሞ ክገብር? ተኣሲራ ግቢ 8 ወርሒ ድዩ 7 ወርሒ። ኣቦይ ብርሃነ በረ ቁንዕ ከምኡ ልክዕ ኣብዚ ከባቢና ዝግበር ዝነበረ ሓቦን ቆራጽነትን ናይ ህዝቢ እዚ ኢልካ ክትውድኦ ኣይትኽእልን ኢኻ። ሳንጣ ምሉእ እዩ ዝኣቱ ነይሩ ብዚ ጸብጻብ። ሽዱሽተ ማሕበራዊ ሓይሊ ነይሩና። ሞያውያን፣ ሸቃሎ፣ ሓውሲ ሸቃሎ፣ ደቂ ኣንስትዮ፣ መንእሰያት፣ ሓረስቶት። ናይዚኦም ጸብጻብ ኣብ ሳንጣ፣ ኣብ ጀምቢል ተሓቢኡ ደይረአ። ይኣቱ፣ ኣደይ ትቕበሎ ነይራ፣ ኣደይ ከዓ ትዝርግሖ ነይራ። ሕጂ ክትመጽእ ኣይትኽእልን እያ፣ ዓይና ደኺማ እያ እምበር፣ ባዕላ ክትብሎ ጽቡቕ ነይሩ። እቲ ዝህባ ሰብ እውን ኣሎ ኣብዚ፣ መጺኡ ክኸውን ተስፋ ገብር። ምናልባሽ እቲ ታሪኽ ናይ ኩሉ ህዝቢ ኤርትራ ክንሱ እቲ ቃልሲ ኣብ በቦትኡ ከኣ ካብኣን ናብኣን ሓለፋ ሓለፋ ኣለዎ። ጫፍ ጫፍ ባምቢ ሰለስተ ስጉምቲ እያ። ዳዕሪት እንድሕር ፈሊጥክያ ካብ ዳዕሪት 150 ሜትሮ ይከውን እቲ ንሕና ንኸዶ ዝነበርና። ከምኡ ብጻይና መብራህቱ ስዉእ ጸላኢ ወፊሩ ቅድሚኡ ድሕሪኡ ጸኒሕዎ ከይተረድኦ ሓሊፉ። ሓረስታይ ይሓርስ ዝጸንሐ ነዘን ኣብዑር ሂብዎ። ብብሌን ይዛረቦ፣ እወ፣ ኣጃ፣ ኣጃ እንዳበለ እዞም ጦር ኩሎም ብርእሱ ክሳብ ዝሓልፉ ነታ ማሕረስ ኣብዑር ሒዙ ሽጉጥ ኣብ ዝላ ኣሕሊፉ። ሕጂ እዚ እንታይ ኢልና ክንዛረቦ ንኽእል? እቲ ህዝቢ እዩ ተቓሊሱ። ህዝቢ ኤርትራ ኩሉ ኣብ ከብዲ ኣዲኡ ዝነበረ ቆልዓ ተጋዳላይ ኢለ ኣነ ክገልጾ ዝኽእል። ከምዚ ሕጂ ክንሪኦ ከለና የገርም እዩ። ኣብ ባሕሪ ቀላይ ክትኣቱ ቆልዓ ሒዝካ ኣብ ከብድኻ፣ ኣብ ዝባንካ፣ ሽዑ ግን ዕላማ ነይሩ። ኣርባዕተ ቆልዓ ሒዘ እየ ኣነ ወፅየ። ሓንቲ ወፍየያ፣ ሓደ ኣብዚ ሕጂ ሰንኪሉ ትሕቲ እግሩ፣ ሓደ ሓሙሽተ መውጋእቲ ዘለዎ፣ ሽዱሽተ መውጋእቲ ዘለዎ እዩ። ናትና ደቅና ከማን። ሕጂ ኤርትራውያን ኣዴታት ኒሕ ጥራሕ ዘይኮነ ፈጺመኖ እየ። ብሓሳብ ጥራሕ ዘይኮነስ ብግብሪ ኣስተግቢሮ እየን። እዞም ደቅና ንኣሽቱ ሕጂ ዘለዉ ሕድርና ሒዞም ከማን ንደቂ ተባዕትዮ እውን ሞራልን ምትብባዕን ናይ ጓል ኣንስተይቲ ዝያዳ ቆላሕታ ክግበረሉ ንዝምልከቶ ኣካል ኣብኡ ከለኹ ከመሓላልፍ ሓገዝ ዘድልዮ እዩ ማሕበርና። ዝፋን ክትምልእሉ ኣለኪ ድዩ? ኣብ ካልእ ሕቶ ክሰግር። እወ፣ ኣሎ። ምሕረት ናይ ከተማ እንድያ ክትገልጽ ጸኒሓ። ብወገን ናብቲ ገጠር ከኣ ኣዝዩ ጽንኩርን ብዙሕን ዝተኻየደ ኣሎ። ማለትሲ፣ ቆራጽነት ናይ ደቂ ኣንስትዮ ዘርኣየ፣ መትከል ዝተንከፈ እዩ እቲ ሽዑ ዝግበር ዝነበረ። ንኣብነት፣ ራህዋ ተስፋማርያም ትበሃል፣ ኣብ ካልኣይ ጉባኤ ናይ ሃማደኤ ሰዲድናያ ከነብቅዕ፣ እቲ በዓል ቤታ ምስኣ ዝመዛዘን ኣይነበረን፣ ማለት ዓቢ ሰብኣይ እዩ። ስጋዕ እሳ ትመጽእ ኣነ ቡን ንግሆ ንግሆ ተሲኤ ብሓለዋ፣ እቲ ቦታ እንዳሓለውለይ ንግሆ ተሲኤ ቡን የስትዮ። ኣብ መጨረሽታ ምስ ተባእሱ ምስ መጸት፣ ምስ ተባእሱ ጸላኢ ከርዲንና። ሽዑ ንሕና ኣብ ጉንዲ ቅንጨቢ፣ ኣብ ጉንዲ በዓቲ ኣቲና ወጺና። እሳ ግን ተማሪኻ። ሒዞማ ከይዶም ማለት እዩ። ሕራይ ኣብ ናይ ራህዋ ገሊጽና እንዲና፣ ናይ ኣደይ ሰንበቱ በኺት። ኣደይ ሰንበቱ ብዕድሚኣ ውፊቲ ስለ ዝነበረት፣ ብዕድሚኣ ኸኣ ዓባይ ስለ ዝነበረት፣ ከንቲባ ናይ ከረን ከኣ ሓዋ ብምንባሩ፣ እዚ ሓወይሲ ብገዛእ ውድቡ፣ ብገዛእ ናቱስ ምስ ጸላኢ ክስለፍ ኢላ፣ ከይፈርሀት ከይተጠራጠረት ህይወታ ወፍያ ኣብቲ እሱ ዘለዎ ጸላኢ ቦታ ኣትያ። ኣትያ እቲ ዝበሃል ኢላቶ ተመሊሳ። ጸላኢ ከይፈለጠ ኣትያ፣ ጸላኢ ከይፈለጠ ኸኣ ወጽያ። እዚ ንባዕሉ ስረ እዩ ዝደሊ። ብዘይ ስረ ዝኾነ ነገር ክትገብር ኣይትኽእልን ኢኻ ማለት እዩ። ካልእ እቲ ኣነ ኩሉ ግዜ ድዝክራ ኩነታት ሽዕብ እዩ። ሙሴ በኺት ኣብቲ ግዜ እቲ ቀንዲ ካብቶም መጋበርያታት ጸላኢ ዝነበረ እንድዩ። ከእስረኒ እዩ ከይበለት ዘይምፍርሓስ እንታይ እዩ እቲ ምስጢር? ንሳ እቲ ምስጢር ናታ እቲ ዓወት እምበር እቲ ህይወታስ ከምቶም ውፉያት ደቃ ኣብ ዝኾነ ድፋዕ ዝስውኡ ዘለዉ ከምኡ ገይራ ስለ ዝቖጸረቶ ጥራሕ እዩ። እንተ ኣትየ ክኣቱ እየ እቲ መደበይ ከምቲ መደብ ወሲድካ ትዋጋእ እሞ ወይ ትኸስር ወይ ትዕወት፣ ንሳ እውን ወይ ክትጠፍእን ወይ ክትወጽእን ኣብ ግምት ብምእታው ንኹሉ እያ ኣትያ። ተዓዊታ ኸኣ እቲ ዘድሊ ተልእኾኣ ፈጺማ ብሰላም እያ ንገዛኣ ተመሊሳ። ነዚ ክትገብር ከኣ ኩሉ ግዜ ስረ የድልየካ ማለት እዩ። ካልእ ኣብዚ ናይ ኩነታት ሽዕብ 400 ብታንኪ ዝተቐርደዱ ኣነ ከም ዝምሃን መጠን ወቒረ ነይረ። ወቒረ ስለ ዝነበርኩ በቲኣ እንተኸድካ ባጽዕ እያ፣ ብድሕሪት ተመጻእካ ሽዕብ እያ። ኣብ መንጎ ተኸርዲና። ብጾትና ናበይ ከም ዘለዉ ኣይፈለጥናን፣ ውሑዳት ኣባላት ኢና ኣብኡ ኔርና። ከምኡ ኢልና ከለና ብለይትን ብመዓልትን መቸም ነቲ ዝተሰግረ ሽግር ብዕላል ከማን ኣይትስምዓዮ፣ ከይበላዕና ከይሰተና ተዃሊልና ማይ ኡለ ድብልዎ በጺሕና። ቆልዓ ኔርና ሕጂ ሳዕድያ ግደዳ ትበሃል ኣባል ባይቶ ናይ ዞባ እያ ነይራ። ምሳና ተዝልቕ ስለ ዝነበረት ወዲ 2 ዓመት ቆልዓ ነይርና። እዚ ቆልዓ ኔው ነጀብ ክንብል ኣብ ማይ ኡለ ዓሪፉና። ወዲ 2 ዓመት እዩ። ክልቴና ከለና እዩ ዓሪፉ። ሓደ ኣባልና ርሒቑ ካባና ነይሩ፣ ሰብ ሰዲድና ጸዊዕናዮ፣ ኣብታ ዘለዋ ቦታ ቀቢርናዮ። ኩላህና እሞ ከመደረኣናዮ፣ ሽዑ እዋን ንሕና ኣይወለድናን፣ ግን ከም ንፈልጦ ደንጊጽና። እሳ ግን ወሊዳ እያ። ጡባ እውን ጸባ መሊኡ ተገቲሩ እዩ። ተቐንዝየ ይበለትና፣ ከምዚኣ ኢላ ቁልቁል ኣፋ ጥራሕ ምስ ተደፍአት፣ ወደይ ኢላ ኣይነብዐት። ከምቶም ስውኣት ጀጋኑ ከይዱ ወደይ ዕስማን ኢላሃና፣ ንሕና እውን ልብና ሓዚኑ ኣፍዓበት ኣቲና ማለት እዩ። ድሕሪኡ ንወግሬት ምስ ከድና፣ ኣጋጣሚ ኣብኡ ትጠንስ ትወልድ ዕስማን ከኣ ኢላቶ ንዕኡ ነቲ ካልኣይ። እዚ እውን ንታሪኽ ክስመ ኢላ ዝገበረቶ እዩ። ካልእ፣ ኣኼባ ገይራ እንከላ፣ ሓንቲ ብጸይትና ኣብ ኣኼባ ከላ ናይ ደቂ ኣንስትዮ ጸላኢ መጺዋ። ጸላኢ ምስ መጽኣ ኣብ ገዛ ኣትየን፣ "እዝግዮ" ክብላ ጸኒሐን። "እንታይ ኾንክን?" ኢልወን። "ሰበይቲ ትሓርስ ኣላ" ኢለንኦ። "ሰበይቲ ትሓርስ ኣላ" ምስ በልኦም፣ "ቅዱስ ጊዮርጊስ ይሓግዝክን" ኢሎመን። ስጋዕ ካብታ ድፋዕ ኣብ ርእሲኤን ሓለዋ ስለ ዝወጹ፣ ስጋዕ ካብኣ ዝወጹ እዝግዮ ይብላ፣ እታ ክትእክብ ዝመጸት ጥንሲ ሓራስ ክትሓርስ እዝግዮ ይበሃል ኣላ። ምስ ከዱ ኸኣ እዝግዮኤን ኣውጺእወን ግዲ ኮይኑ ነንገዝአን ከይደን። ትስሕቕ። እንዳተሸገርካ፣ እንዳሰሓቅካ፣ እንዳተሓጎስካ ኣብ ኩሉ ኸኣ ትዕወት ማለት እዩ። ካልእ እንተኾይኑ እውን ባይቶ ንምስርት ኔርና። ባይቶ ምስ መስረትና ኣኼባታት ከምዚ ሕጂ ተኣኪብናዮ ዘለና መዓት ኣንስቲ ኣኪብና እንከለና፣ ብስግር ኣብዚ ሕጂ ኣነ ምሕላብ ስለ ዝነበርኩ ብወገን ናይ ምሕላብ ጸላኢ መጺኡ ካብ ዒላ በርዒድ ንሓደ ኣባልና እንታይ ሽሙ ድብያ ጸኒሑ ቀቲልዎ ማለት እዩ። ሕጂ እቲ ዝስዋእ ዘሎ ብጻይና ንገሊአን ሰብኣየን ሓወን ሓሙተን ገለ እዩ። እንድሕር ወይ ክስቶመይቲ ገለ ኢልካ ሕጂ ግፋሕ ክብላኒ እየን። እንታይ ገይረ ኣነ ኣብዛ ዕድል እዚኣ? ቴብ ነይራሃኒ። ቴብ ገይረ ሙዚቃ ጻዊተ እየን፣ ኣሰዓስዐ እየን። ሓሰበላ ይዝክራ እዩ እዚኣ። ቴብ ገይርና እዛ ሳዕሳዕና እቲ ወዲ እቶም ብጾትና እቶም ሓለፍትና ዝነበሩ ንዕኡ ከም ዝቕበርን ከም ዝበሃልን ተባሂሉ፣ እቲ ባይቶ ግን ኣይፈሸለን። እተን ክምረጻ ዘለወን እውን ኣብኡ ተመሪጸን። እቲ ሰብ ግና ከሲርናዮ ማለት እዩ። ፋሕ ግን ኣየበልናዮን። እሰን እውን እጥርጥራ ነይረን። እጥርጥራ ነይረን ከም ዘበበለ። ከም ገለስ ተሰዊኡ ከም ዘሎ መን ምዃኑ እየን ዘይፈለጣ እምበር ይጥርጥራ። እንተ ኸናፋሕ እንተ ኢልናስ እዚ ባይቶና ዝመሰልና ካብ ምባል እየን ተጸሚመን ኣቢለንኦ ማለት እዩ። ስለዚ እቲ ቃልሲ ብዙሕ ክኸውን ይኽእል እንድዩ፣ ገለ ገለ ቁንጭል ኣቢልካ ከዓኒ ክትዝክሮ ትኽእል። እዚ እውን ከቢድ እዩ ንባዕሉ። ቆልዓኻ እንዳቐበርካዮ ባዕልኻ ትቐብሮ ቆልዓኻ ተመሊስካ ኸ ወደይ ጓለይ ክትብል። ኣብዚ እዋን እዚ ኣነ እዚአን ክልቲኤን ብፍሉይ ስጋብ ሕጂ እየ ዝዝክረን። እቲ ቆልዓ ክስዋእ ከሎሲ ኣብ ኢዳ እዩ ነይሩ። ሕጂ ከም ገለ ምስ ረኣኹ፣ ኣነ እውን ሓኪም ነይረ ኣብቲ እዋን እቲ፣ ግን ንኽመውት ስለ ዘይሃብክዎ ስጋዕ ዝራታዕሲ ምስኣ እዩ ነይሩ ሓቒፋቶ። ዙፋን መይታ ኣላ ወልየ ኢላኒ። ይመውት ኣሎ ኢለያ ትቕብል ኣቢላ ሽዑ። ኣብ ኢደይ ዓሪፉ። እሳይ ነብዐት እሳይ በኸየት፣ ግን ክልቴና ቀዚንና። ኣብ መጨረሻ እዚ ኩሉ ቃልሲ ተሓሊፉ፣ እዚ ኩሉ ክትጠቕስኦ ዝነበርክን ሓሊፉ፣ ኣብ ምንታይ ደረጃ በጺሐን ኣለዋ ደቂ ኣንስትዮ ትብላ? እስኪ ብኣኺ ክጅምር። ሓራይ። ኣብ መጨረሻ ዝበጽሖ እንተርኢና፣ ከምዚ ቃልሲ እዚ ኣካይድክን ከማን ኣይብለናን ሰብ። ከምዚ እንድየን ነይረን ኣዴታትና። መጀመርያ ክንውድብ ከለናስ ከምዚ የጓንፈና ነይርና እንተኢልናዮ ዘይኣምነሉ ደረጃ እዩ ዝበጽሕ። ምኽንያቱ ምስቲ ዝነበርኦን ምስዚ ሕጂ በጺሐንኦ ዘለዋሲ፣ ማዕረ ማዕረ ኢልካ ባላንስ ክትገብሮስ ኣይትኽእልን ኢኻ። ኣዝየን እየን ማዕቢለን። ፈታዊኤንን ጸላኢኤን ፈሊጠን፣ ንትምህርቲ ዝኸልእወን ንኣኼባ ዝኸልእወን ሰብኡተን ይነግራና ነይረን። ሎሚ ኣነ ኣኼባ ዝወዓልኩ ኣብ ገዛይ በዓል ቤተይ ከምዚ ስለ ዝበለኒ ኢልና ንቐጽዕ ነይርና ማለት እዩ። ዋላ ኣብ ድሕሪ ናጽነት ኣብ ጀንገረን ንቐጽዕ ነይርና፣ እቲ ኣነ ዝነበርክዎ ይነግረኻ። ደሓር እውን ኣብዚ ኣባላት ምምሕዳር ምስ ኣባላት ሃማደኤ ተሓዋዊስና፣ ቤት ትምህርቲ መዲበናና፣ ኣኼባታት፣ ትምህርትታት፣ ተራናተን ብኸመይ ደረጃ ኣብ ዝበጽሑ ንምህር ነርና ማለት እዩ። ብድሕሪኡ ትምህርቲ እዚ ኣጽኒዐን ተን ተምሃሮ ኣቦታተን ስድራአን ንሳዋ ክኸልእወን ከለዉ፣ ኣነ ይደሊ ኣለኹ፣ መሰለይ እዩ ኸኣ ክመሃር፣ ክምዕብል ከኣ መሰል ናተይ እዩ። ኣቦይ ግን ንዘይደለኽዎ ሰብኣይ ይህበኒ ኣሎ። ኣቦይ ግን ከምዚ ገይሩ ክልክልኒ ኣሎ ስድራ ቤት ኢለን ዝኸሰስኦ ብዙሓት ኣለዋ። ኣብዚ ናይ ሕጂ ከዓኒ ወፂአን እውን ዳራር ደቀን ዝኣርያ ኣለዋ። ወፂአን እውን ናብራ ደቀን ድገብራ ኣለዋ። ሎሚ ኣየንቲ ሰበይቲ እሞ ከይፈለጠት፣ ንደቃ ካብ ትምህርቲ እንድሕር ውዒሎም፣ ምስ መምህር እንድሕር ደይተራዳዶ፣ ከይዳ ትረዳዳእ ባዕላ። ስራሕ እውን ትሰርሕ። ሎሚ ደኣ እሞ ደሓን ዝኾነ ደረጃ። እዚ ክንብል ከለና ግን ቃልሲ ኣይተረፈናን ማለት ኣይኮነን። ሙሉእ ቃልሲ ከዓ ዝተረፈና ኣሎ። እንሻላህ ከዓኒ ከምቲ ናይ ቅድም ሸጥ ኣቢልና ክንምክቶ ንመሰልና። ሕራይ ምሕረት፣ ውፅኢት ቃልሲ ኣብ ምንታይ ደረጃ በፂሐን ኣለዋ ደቂ ኣንስትዮ ትብል ብወገንኪ? እወ፣ ቅድሚኡ ለተስጊ መሓሪ ትበሃል በዓልቲ ሓሰን፣ ሓደ ብጻይና ምስ ተሰውአ፣ እቶም ኣምሓሩ ቅድሚ ምምጻእ ነቲ ዕጥቂ ፈቲሐን ሓቢኦን ወሳን ጓላን። ጓላስ ተጋዲላ እያ፣ ሕጂ ድሕሪ ናጽነት ተሰዊኣ። እቲ ኣምሓራ መጺኡ ነቲ ሬሳ ክፍትሽ ዕጥቂ ይጸንሖን። ዕጥቂ ነይርዎ እንድዩ ዋግኣና ጸኒሑ እንድዩ ኣበይ ከይዱ ኣይንፈልጥን ንሕና። መን ቀቲልዎ ኣይንፈልጥ፣ መን ወሲድዎ ኣይንፈልጥ፣ ፈሪህና ገዛና ኣቲና ሓንቲ ይረኣናን ኢለን ነቲ ዕጥቁ ከይተማረኸ ሓቢአን ጸኒሐን ማለት እዩ። ሓፋሽ ድዋት እያ ነይራ እታ ጓላ። እንተላይ ንሳ ክሳብ እዛ ናጽነት ምሳና ትሰርሕ ነይራ እታ ኣዲኣ። ካሊእ እውን ወዶም ማለት እዩ። ሕጂ እቲ ሓደ ገዛ ምስ ተወደበ ዳርጋ ኩሉ ብሓንሳእ እዩ ዝውደብ፣ ከምቲ ዓንተወይ ዝጠቐስክዎ። ካሊእ ኣበራሽ ሕድርም ትበሃል ተጋዳሊት እያ፣ ሃኒመንታል ኣላ ሕጂ። ዳርጋ ፍዳኢን ኮይነን እየን ዝኣትዋ ነይረን። ሕጂ ክስቶ ክስቶ ይብል ነይሩ፣ ዝፈጸምኦ ብዘየገድስ ሒዛቶ ኣትያ ካላ ነቲ ጀምቢል ኣምሓራይ ኣብቲ ብሎኮ ሒዝዋ። ኪድ ቤት ማእሰርቲ ብጻሓያ ኢላቶ ጓል እያ። እንታይ ኣጽኒሓ ክብል ኪድ ጥራሕ ኣብጻሓያ ኢላቶ። ሕጂ ይፈተወን እቲ ኣምሓራይ። ካብቲ ብሎኮ ላዕላይ ኣብዛ ናይ ሼል ምስ በጽሐት፣ በል ክዳውንቲ ክገዝኣሎም ንሕዋተይ ኢለ እየ መጽየ ነውዲ ኣመት እሞ ነዚ ጀምቢል ኣብዚ ድኳን ከቐምጦ ኣብኡ ኸኣ ገዚኦም ክሰዱሎም ኢላቶ። ደስ ኢልዎ ስለ ዘይነበረ እሺ ኢልዋ ኣትያ ነታ ሰብ ትፈልጣ እያ ኣበይ ከም ትሰርሕ መን እያ እንታይ ተምጽእ ሂባታ ናቲ ጀምቢል ትኸይድ ተኣሲራ በራሽ ምስ በሉ በዓልቲ ድኳን እያ ተዕገርግር ብዙሕ ቅድሚ ሕጂ እውን ተጠቒሳ ነይራ። ዘይሰምዐ ንክሰምዕ እዩ እምበር ርዱእ እዩ ነይሩ። እቲ ጀምቢል ኣውፅኤን ኣብቲ እንዳ ጆኮ ተፈጂሩ እውን ድሓር ብገለገለ ታሪኹ ነዊሕ እዩ። እንታይ ሕጂ ዝሓዘ እዩ ነይሩ እቲ ዘንቢል? ታዒንቲ ትኮስ ከምዚ ናይ በዓል ህይወት፣ ዕቑበ ማርያም ዝበልኦ። ሕጂ ደቂ ኣንስትዮ ሲ ዘይተገልጸ ደኣ እምበር ብኣነ ዝፈልጦ ኣብዚ ከተማን ኣብዚ ከባብን ዝስራሕ ዝነበረ ተዛሪብካ ብደቃይቕ ብሰዓታት ክትውድኦ ኣይትኽእልን ኢኻ። ቁንጭል ኣቢልካ ክትዛረብ ንኩሶ ኩሶ ኢልካ እውን ኣይከኣልን እዩ። ነፍሲ ወከፍ ገዛ ዝኣቶናያ ህዝባዊ ግንባር እያ ነይራ። ከምቲ ኣቐዲመ ዝበልክዎ፣ ተጋዳላይ ዝዓጠቐ ጥራሕ ኣይኮነን ተጋዲሉ። ሓፋሽ ውድባት ብዓቢኡ ኣብ መንጎ ጸላኢ ኮይንካ መስመር ወጺእካ ክትራኸብ ቀሊል ኣይኮነን። ይኣትዋ ይወጻ ብነጸላ፣ ብዙርያ፣ ብልውየት ተባሂልና ንሕና እውን ዳርጋ ኣብ ተንሽን ናይ ክፍተኛ ተመዝጊብና እወ፣ ነርና። ብርግጽ እቲ ዝመረረ ቃልሲ ንሱ እዩ ንሱ ነይሩ። እዩ። ከምዚ ትብልዮ ንኹሉ ብምሉኡ ክትዝርዝር ኣይትኽእልን፣ ግን ኣይትከኣልን። ብኣጋጣሚ እዛ 40 ዓመት ሃማደኤ ትብል ግን፣ ክዝከር ዘለዎ ክንዝክር ኢና። ሕጂ እታ ኣቐዲመ ዝሓተትኳ እንድየ ክመልሰኪ፣ ውጽኢት ቃልሲ ደቂ ኣንስትዮ ኣብ ምንታይ ደረጃ ኣለዋ ትብሊ? እወ፣ ሕጂ ጽቡቕ ኣለና። ማዕረ ደቂ ተባዕትዮ ብቁጠባ፣ ማዕረ ደቂ ተባዕትዮ ብትምህርቲ ትሕቲኦም ኣለና ኢልና ኣይንግምግምን ኢና። ክንውስኽ፣ ክንቃለስ፣ ከምታ ቅድሚ ሕጂ ናጽነት ደምጻእናያ፣ ቁጠባዊ ልምዓትናን ትምህርትናን ምዕባሌናን እንዳወሰኽና ክንከይድ፣ ብዓብዩ ንምሉእ ሃገር ዘለዋ ደቂ ኣንስትዮ ይላቦ። ካሊእ እንተኾይኑ ናይ ብሓቂ ጽቡቕ ኣለና። ክሳብ ሕጂ እውን መን እዩ ኣብ ገዛ ዘሎ? ኣደ። መን እዩ ካብ ደገ ሰሪሑ ዝኣቱ? ኣደ። ሰለስተ፣ ኣርባዕተ፣ ሓሙሽተ፣ ካብኡ ንኔው ስድራ ቤት ሒዛ፣ ስድራ ቤት ትመርሕ መን እያ እንተኢልና ኣደ እያ። ስለምንታይ? ደቂ ተባዕትዮ ኣብ ሰራዊት፣ ኣብ መንግስቲ ስራሕ፣ ኣብ ካልእ ርሑቕ ምስአን ቀረባ ዘይምህላው፣ ኣብ ኩሉ ጽላት ኣደ ኩሉ እያ። ሕጂ እውን ኣብቂዕና ኢና፣ ጽቡቕ ኣለና፣ ማዕርነትና ኣረጋጊጽና፣ መሰልና ኣረጋጊጽና ኢልና ትኽስ ኣይንብልን ኢና። መዓንጣና ሸጥ ኣቢልና እቲ ተሪፉና ዘሎ ቁጠባዊ ምዕባሌናን ሃገርናን ክንተብዕ፣ ክንቅጽል ነዴታተይ ኣሕዋተይ ይላቦ፣ ብፍላይ ንኣሽቱ። ካሊእ ነዘን ኣደ ቆልዑ ናይ ዓዲ ሃሎ ገለ ቁሩብ ደሞዝ ዘለወን፣ እተን ቅድም ሓንቲ ዘይብለን ሰለስተ፣ ኣርባዕተ፣ ሓሙሽተ ቆልዓ ዝኣልያ ባዕለን፣ ኣብ ገዛ ክራይ ዝቕመጣ፣ ቆልዓ ሒዘን ኣብ ኦፊስ መጺአን ክልተ ቆልዓ ሒዘን ይወፍራ። እቲ ሳልሳይ እንዳ ህጻናት ተውግሖ ንግሆ ተንሲኣ። እዚ ሕጂ ምስቲ ስራሕ ምግርጫዋት፣ ድኻማት፣ ሃልኪ ነታ ኣደ የስዕባ ኣሎ። ሕጂ እንታይ ንዝምልከቶ ኣካል ክሰምዑኒ ተስፋ እገብር። እንዳ ሕጻናት ብጉሩብ ጉሩብ፣ ንኣብነት ከተማ ከረን እንተ ኢልና፣ ጥቓን ጥቓን እዩ እቲ ኦፊሳትና፣ እተን ዝወፍራሉ ኣብ ሓደ ቦታ መእለዪ ተገይሩ። ንመንግስቲ ዝግደፍ እውን ኣይኮነን። እተን ኣዴታት እውን ነታ ተኣልየን ንዐአን ድየን ንሻሂ ዝኸውን ድዩ፣ ኣብ ወርሒ 100 ቅርሺ እንተጥፊኣ፣ ኣጥፊኣ ማለት ኣይኮነን። ኣስተያየት ተገይሩሉ መውዓሊ ሕጻናት ነተን ዝዋፈራ ዘለዋ ደቅና ኣጸቢቐን ክሕዛልና፣ ሕድርና ክቕበላ እንተኾይኑ፣ ንሕና ወሊድና ዝኸድና ወሊድና ከድና። ብርግጽ ንሕና እውን ከነተባብዐን ክንክእል ኣለና። እዚኣ ናይ ብሓቂ ድምቕቲ ጣቕዒት። ስለዚ ኣደ ኩሉ እያ ትብል ጠቒስክለኺ። ዝተረፈ ቃልሲ ኸኣ ብትብዓት መዓንጣና ሸጥ ኣቢልና ክንከዶ፣ ብኻልእ ግን ተዓዊትና ኢና በሃልቲ ኢኽን። ስለዚ ዘብርያኽን ካልኦት ከምጽእ እንዲ ሕጂ የቐንየልና ወይዘሮ ምሕረት ልጃም፣ ወይዘሮ ዝፋን ተስፋ ልጃጅ፣ ምሕረት ልጃጅ። ሕራይ የቐንየልና፣ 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 የቐንየልና። ክቡራት ተዓዘብቲ፣ ብኣጋጣሚ ምምስራት ሃማደኤ መበል 40 ዓመት ኣብ ከተማ ከረን ዝገበርናዮ ዘተ ኣብዚ ወዲእና ኣለና። ቀዳማይ ክፋሉ፣ ካልኣይ ክፋል ጽባሕ ቀዳም ተጸበዩና።